سلامات نايم اليوتيوب channel تخاتاتلتي خمينيهم أنا እግዚአብሔር መስገን ሰላምዬ ብዘለኹምጎ ሰላም ልክትህልውለይ ናይ ወትሮ ትምኒተይ ኩራት ተኸታተልቲ ሎማዓንቲ እንታይ ክኸውን መሲልኩም ናይ ሎማዓንቲ ትሕዝቶይ ናይ መጀመርያ ካብ ዓድና ክንብገስ ከለና ላብ ስደት እዩ ክኸውን ኩራት ተኸታተልተይ ልክዕ ካብ ዓድና ስደት ክንብገስ ከለና ልባዓልና ተቐይርና ለወለድና ክንቕየርና ንብገስ እሞ ልክዕ ከም ዝሓሰብናሉ ዘይኮነና ይተርፍ ምሳና ልመፃ ይቕየራ ምኽንያቱ ይቕየራ ወይለ ኣብ ከተማን ገዚአን ድየን ወይለ ዓድና ኣትየን ኩሉ ነገር ህይወት ተቐይሩ ናብ ርእኒ መርሓ ካሊእ ይገብራ እሞ ኣንሕና ልክዕ ኣብ ስደት ግዜና ዕድመና ይኸደና ልክዕ ወይለ ተጓንፎታት ይበዝሐና ወይ ጥዕና ንስእን ሰሪሕና ሕክምና 24 ሰዓት ስራሕ ላሰራሕና ለሃለና ወይ ተጓንፎታት ይበዝሐና ሓሚምና ሕክምና ብሕክምና ቁርሽና ነጥፍኦ ንኽእል ወይለ ኣሕዋትና ላብ መውፂ ላኸዱ ቁርሽና ክወልዑና ይኽእሉ ኮታሲ ተጓንፎ ይበዝሐና እሞ ዘይተሳኽዕና ይተርፍ ልክዕ ከም ሃገርና ቱክቱክ 24 ኮታ ሚድያ ይህልወና ወይ ንኻፍት ወይ ንብሱት እሞ ልክዕ ትትብሱት ተለና ላብ ቱክቱክ ላብ 24 ሰዓት ልክዕ ሰብስ ኣትሒቱ ይርአና ኒኽና ቱክቱክ 24 ሰዓት ኣብዙ ኒኣለ مسأل خدا خالق لا جبراس نعسى 4 ساعات ناي توك مسرحي مبصاتي خوينا تريفايلو يقلنا لك كم حانت حلم زي بالله قم نجر زي بالله اتحيتو سبيرينا እሞ ከም ገይሩስ የቃለና ሰብ ውሽጥና ላይ ረአየ ታይ ዓይነት ህይወት ንሐልፋለና ውሽጥና ዘይፈለጠ ከም ገይሩ የግልለና ካሊእ ደኾን ኢሉ የትሕተና ማለት እዩ ልክዕ ኣሕዋተይ ማዓረይ ከም ገይርኩም ተትሕቱ ለለኹም ሰባት ሓደ ኣነ ስለተዓዘብኩ እየ ከምኡ ኢለ ዝዛረብ ዘለኹ ልክዕ ብዙሕ ልባማት ኣለኹም ብዙሕ ፈላጣት ኣለኹም ኢኹም ግን ኣነ ስለተዓዘብኩ ግን ይናገር ኣለኹም ግን ታይክል ደለ ሚድያ ሓደ ወላ 24 ሰዓት ስለሃለኻ መዘናግዕ ትጥቀመሉ ኢኻ ሓደ ግን እቶት ሰሪሖም እቶት ዘእትዩሉ ሰባት ኣለዉ ልክዕ ኣንሕናሲ ካብ ዓድና ክንብገስ ከለና ላብ ሃይማኖትና ስድራና ሓዲግና ኩሉ ነገር ሓዲግና ለቁርሺ ናና ተሰዲትና መቸም ሞስ ለቁርሺ ዝኾነ ሓደ ሰብለ እቶት ዘእትየሉ ብኡ ሰሪሑ እቶት ዘእትየሉ ቁርሺ ዘእትየሉ ኣሎ ሓደ ሰብ ግን ልክዕ ኣብ እታት ዝሰርሕ ሰብ ወይ እታት ዝሳተፍ ሰብ ብጣዕሚ ንሕቆ ብጣዕሚ ነውርዶ ነግረኩም ህይወትሲ ወላኳ ከምዚ ሃገርካ ተዘይገበርካ ሃምና ሃገርካ ተዘይሳኽዕልካ ገዛ ተዘይሰራሕካ ኮታ እንድሕር ዘይተቐየርካ ዘይተሳኽዕልካ ህይወት ሃምና ሓሰብካ ይኾነት ሃምኒ ፀንሕትካ እያ ልክዕ ሃምና ሓሰብኮ ኩሉ ሰብ ሃምና ሓሰብካ ዝኾነሉ ዓማውቲ ስደት የቁፅር ነይሩ ትሕቲ ሰብ ላ ትገዘ ዓማውቲ ቁፅር ነይሩ ኣሕዋተይ ማዓረይ እና ታየ ክብል ደልየ ዓበይቲ ወለድናሲ ታይብሉ መሲልኩም ሃፍቲ ክመፀካ ተደልዩ ቀስላለ ብሞሽኮት ኢሉ መፀካ ይብሉ ድኽነት ክመፀካ ተደልዩ ግን ብደገ ኣፊል መፀካ ይብሉ እና ታ ማለት እየ ሃፍታም ነይርካ ለይ ትስእን ትኽእልካ ድኻ ነይርካ ትረክብ ስለልትኽእል ልሰብ ኣይነቃልሎ ልሰብ ኣይኑንዓቆ ሓደ ሰብ ሽግር ተልይዎ ወይ ዝኾነ ነገር ፀገም ወይ ዝኾነ ነገር ስሕተት ተልይዎ ውሽጡ ላይ ፈለጥና ብደጉ ኣይንፍረዶ ማለት እየ ልሰብ ወይ ሽግር ተልይዎ ወይ ዝኾነ ስሕተት ተልይዎ ኮይኑ ሓደ ሰብ ኣቲና ውሽጡ ንፍለጦ ኣቲና ንሕተቶ እምበይ ብደጉኡ ቱክቱክ በሲቱ ኢና ኣይነቃሎ ኣይኑንዓቆ ዋይሉ ንዕቆ ንምንታይና ልሰብስ ንዕቆ ልሰብሲ ኣይንንዓቅ ኣቲና ንሕተቶ እንታይ ፀገሙ ወይ ልሰብሲ ኣብ ጭንቅኻሲ ዋላ ኣብ ጭንቅ ግዜ ተሊኻሲ ዋላ ዝፀላኢኻ ትብሎ ሰብ እውንሲ ከተባብዐካ ትደሊ ኢኻ ዋላ ፀላኢኻ ብውሽጡ ፀላኢኻ ተኾነ ግን ኣብዚ ጭንቅ ለለኻ ብልሳኑ ዋላ ተስፋ ክበካ ኢኻ ትደሊ ኣብ ህይወት ምናዳ ኣብ ጭንቅኻሲ ተስፋ ልበካ ሰብ ኢኻ ትደሊ ኣሕዋተይ ማዕረይ ኣነ ከማይ ማለት እዩ ከምሊ ኣነ ኣብ ጭንቀይ ተስፋ ልበኒ እዩ ሰብ ደሊ ቁርሺ እውን ኣይደልየሉ ተስፋ ልበኒ ኣይዘኽል ብለኒ ብዙ እተው ብዙ ውፅል ብለኒ እዚኣ ጌጋ እያ ብዚኣ እተውል ብለኒ ሰብ የልደሊ እና ኣሕዋተይ ማዕረይ
ሰብ ኣብ ስደት ዋላ ተዘኻዕሉ እንድሕር መሻርፍ ተልይዎ ኣብ ዓዲ ነጉዱ ድዩ በርጉዱ ክቕየር ክኽእል ስለዝኾነ ሰብ ኣይንዓቕ ማለት እየ ቤተሰብ ዘይኮንኩም ላይክ ሳብስክራይብ ላገበርኩም ኣተዋውዕኒ ቤተሰብ ዝኾንኩም ከዓ ላይክ ኮመንትኩም ኣብ ርእይቶኩም ኮመንት ላቐመጥኩም ኣተዋውዕኒ ኩለኩም ይደሊ ሸር ላወልኩም ላው ኩሉ ሰብ ኣተዋውዕ ክተተዋውዕኒ ይደሊ ለተዋውዕኹንስ ካዕ ዛለማዓንቲ እውን ላመስጎንኩ እየ ኩራት ተኸታተልተይ እና ናይ ለማዓንቲ ትሕዝቶይ እዚኣ ትመስል እስካዕ መውዴታት እስካዕ መጨረሻ ላሰማዕኹም ስምዑ ኢኹም ኩለኩም ይደሊ ብትሕትና ማለት እዩ እና ስሰናይ ብኻሊእ ቡድሕ ይዘርኩም እስካዕ ልመጽእ ደሕና ኩኑ ኩለኩም ይደሊ ኣሕዋተይ ማዕረ